نحمد خمسة فرس أو دماغ كبرس أعمل بقاتم يلن كوت يزبل جمتات على مالتي موزحات وسب ترى تترجمة كما يمزنواتهم فرادو على 20 سلستن باغوبي نتي جونتا وحد عبيلو اللي مسبللو من تماليسو اجيغن اب بحرنا غص انت طميتو نتن زلعلن كليب تبولتيغا بسلسته ورح سلطينو سراويت تግራይሲን አኻ ማለት ከሶስተት ከብረ ዝገት አይጠፋም እንደሚባለው በጣም ትልቅ ይቅርታ ጠይቃለሁ ዋኑ ይቅርታ ምሕታትኪ እዩ ማለት ስለዚህ ይቅርታ ሓቲቶሊ አትብል ዘላ አክሱም ሰሓተተ ምናልባት አክሱም ባቡር ክብል ይኽእል ኤርፖርት ስለዘሎ ዩኒቨርሲቲ ስለዘሎ ማለት እዩ ክብሊ እንታይ ዲሞ ባቡር ኢልና እንተ ሓቲትና ባቡር ኢል ተዛሓተተ ሽበያ ኤርፖርት ሲ سلام تعنا هبلي كما يعلقهم كما يتقنيو كبراتن فتواتن تختاتلتي شدن رياكتس وان جاير مسجن دحنا ديهم انه هون لو معنتون بتلمود بحدش فيديو تراخي من لنا مالتيو تمسجد السلام ديو كساب موداتا مدب مسانا صنيحهم اموداتا دما نز مدب تانكون هوس فيديو كنسره تاب غورو انا فولو بلو سبسكرايب غيركم سلتوصو ازي اذا مسكن سبسكرايب غورو وايكم نزا channel حوات واو يس سي بزحات انا صريتو نصحفو لي احواتون بطعم يزمسكن مالتيو حويناتي بروجرام كا فتيو والخو زبلن مالتي حوئه لبام إلا له يقني اللي كبرون فتون حو بتغلى بتناينا هم نايلم كن زقنيت نقول سب ززر 40 الزرب اي مالتي قاد اسن حونت لبنا خناس فحن كنعابيلون زغبا مدرخات كندالو زغبانا زنبره ما غزيه مالتيو اين تقملون زلنا ስለዚህ በአግባቡ እንት ተጠቅምናሉ ሚስ ንገብሩ ዕድላትን ኦፖርቹኒቲታትን ይዘሉ ከምዚ አይነት ሰብ ምሩጽ ወይ ደራፊ ካሊ የለን ማለትን አይኮነን ማለትዩ ስለዚህ ሲኢና ስለዚህ ኮና ደራፊ ሲኢን ካይኮን ካን ንጋሻ ተخبሮ ወይ ካሰብ ስለዚህ ለይኮን ካን ጋሻ መጽዩ አቀባብሉ ምዕሩክ ትገብረሉ ከምዚ አይነት ክልመደና አይነበሮን ብዙሓት ሰባት ግን በዚ ጉዳይ ዚ ሕጅውን ከም ዓቢ ሽግር ገይሮም ወሲዶም እዮም ዝዛረብሉ ዘሎ ማለትዩ ንሱ ግን ይርድኡ ኾውን ተስፋ ገብር ማለትዩ ብዙሕ ናብ ከምዚ አይነት ዘረባታት እንተ ዘይና አቱ ጆን ብላክ ኣብለም ቀነ ዝተኻየደ ናይ ምትኽኻብ ጥርዓን ከም ሰማዕኹሞ አቲዩስ እቲ ናይ ተዓዲ ዘሎ ሕግውን ውሳነ ጽቡቕ ውሳነ ክወስነሉ እዩ ተባሂሉ ማለት ትጽቢት ይግበር ጆን ብላክ ዳርጋ ኮጽ እዩ ዝብል ግምታት አለው ማለት ይመብዛሓቱ ሰብ ተዘይ ኮይኑን ካ ብዙሓት ነገራት አለው ግን ንሕጂ አይን ዛረቦምን ምክንያቱ ግዚኦም ሓልዮም ዝወጹ ስለ ዝኾኑ ገለገሊኦም ብንዑውን ጽቡቃት ዘይኮኑ ስለ ዝኾኑ ይኽእሉ ቡቀሰብ ይኮና ንዛረቦም ኣብዚ ሚድያ ዚ ንኹሉ ሰብ ሓላፍነት ተወስደሉ ተኺኢልካ ጽቡቕ እዩ ተዘይ ኮይኑ ካ አትሊስት ክወሰዶ ዝግባእ ሓላፍነት መውሳድ ግርም ኢለ ስለ ዝኣምን ማለት እዩ ንቐጽል ናፍትናቱ ዘረባ ክንከይድ نحمد خمسة فرس أو دماغ كبرس أعمل بقاتم يلن اتا طبقنا جون بلاك نا يوحنس ابرها الى حنتي فيديو علاتني اسمع يا ما تفضل الله هو حري يوردانوس بزبرت انوار زربا نبيت فرد حليفو I think there يانا وداخو من الله አይጠገብኩም አቲታ መጀመሪያ ቪዲዮ አላትኒ ነብዝ ጉዳይ ዚ አድላይት ክትወሰደ ከአብቲ መዝገብ ወሎ ዶሸይ አብቲ መዝገብ ናይ ጆን ብላክ ናይ ዮሐንስ አብርሃ ክትአት ወለይ ይደሊ ኢላ ሕጂ ተማይጦም መጽዮም ኢሎም ዕድል ክወሃበ ክሎ አርኢና ኢሎም ዛድራ አኻይ ሕጂ ቪዲዮ ተራአ ተተርጉማ ከመይ ይመዝኑዋቶም ፈራዶ ዕለት 23 ኢና ክንሰምዖ ዕለት 22 ወርሒ 8 ዝወፀት ፔቲሽን ኣቓልቦ ስሒባሲ እዛ ዝበልኩኹም ኦምሩፕ ዌስት ትበሃል ናይ ደንሃግ ጋዜጣ ኣውፅያቶላ እዛ ፔቲሽን እዚኣ ኸ ሓደ ካፒተን ኤሪትሪያ ዝተባሃለ ሰብ ከም ዘውፅኦም ዝሕብሩ ዘለዉ ኣብቲ ተጻሒፉ ዘለውን ጆን ብላክ ከም ሓደ ዓናዊ ኣካል ወይ ገለ ዘይኮነሲ ከም ሓደ ተቃላሳይ ወይ አክቲቪስት ናይ መሰል ወድ ሰብ ምዃንዮም ኣውፅዮሞ ዘለዉ ይዝብ ዘሎ ኣብቲ ፔቲሽን ከባቢ
ስለዚህ መጀመርቱ እውን ዕናዋ ኣካል ኢልካ ትገልጾ ይኮነ ማለት እዩ ዓማጺ ብዝኾነ መንገዲ ዝቃለስ ሰብ ስለ ዝኾነ እዩ ማለት እቲ መንገዱሲ ብኻሊእ መንገዲ ብዝሓሸ መንገዲ ክገብሮ ይኽእል ነይሩ እዩ ትቃልሲ እዩ እምበር ጆን ብላክ ከምዚ ቴሮሪስት ግሩፕ ይዶ እንታይ ዝበሃል ግሩፕ እዩ ገለገለ ካብ ዝኾነ ነገር ደልዩሲ ቴሮሪስት ግሩፕ ማለት ከምቲ ለምቀና ብሕጊ እንዳተፈተሸ ገለ ዝሰማዕናዮ ወይ ከዓ እንዳተተርጎመ ሓደ ነገር ምድላይ ንሓደ ከባቢ ወይ ከዓ ንተወሰነ ናይ ሓደ ሕብረተሰብ ክፋል ጆሆ ሒስካ እዚኣቶም ፅለይ ተኮይንኩም ኣምፅለይ ዘይኮይኑ ግን ወይ ክቀትለኩም ወይ ገለ ናበልካ ምፍራሕ ማለት ዘረባ ማለት ናይ ጆን ብላክ ኣኼባ ከይትገብሩ ኣብዚ ከባቢና ቀሊል ዘረባ ኣብዚ ከባቢና ሲ ኣኼባ ይትግበሩ ንሕርዳ ትድግፉ ኮይንኩም መንግስቲ ቶም ደገፍቲ ናይ መንግስቲ ከዓ ዝብልዎ መብዛሕትኡ ግዜ ንስኻ መን ኮይንካ ኢኻ ንዓና ትኽልክለና ክትርእየና ክንገብር ኢና ክትርእዮ እንዲኻ ገለገለ ዝብሉ ዘረባታት ኣለው ንሳቶም በብወገኖም እቲኦም ብወገኖም ኣብቲ ይጓሳጎሱ እሞ ኣብቲ ኣኼባ ከይዶም ወይ ኣብቲ ፌስቲቫላት እንዳኸዱ እዮም ዘራረቡ መወዳእታት ናቱ መበገስ ሓሳብ ትኽክል ኣይኮነ ናቱ መበገስ ሓሳብ ትኽክል ዘይኮነሉ ምክንያት ኣብ ኣኼባ ብዙሕ ሰብ ይኽእከብ ፍላይ ፌስቲቫል ተተባሂሉ ህፃናት ዓበይቲ ኣረግቶት ካብ ዝኾነ ይኹን ዓይነት ፖለቲካዊ ሓሳባታት ገለ ነፃ ዝኾነ ሰባት እውን ክህሉ ይኽእሉ እንዲኦም ንምንታይ ዳ እዩ ከምዚ ዓይነት ዘረባታት ኣድልዩ እንተኢልኩም ከዓ መብዛሕትኡ መንግስታት ፍላይ ከዓ ኣባና ተለሚዱ ዘሎ በቶም ዓበይትን በቶም ኣእምሮ ዘይብሎም ህፃናት እንዳተጠቀምካ ገንዘብ መውህላልን ምክዕባትን ዳሕራይ ከዓ ንዘየድሊ ዕላማ ተውዕሎ ገንዘባት ካብኡ ትረክብ ምዃኑ ኣናዲድዎ ኣሎ ማለት ስለዚ እዚ ኩሉ ይቐርብ ናብ ፍርዲ እንድሕር ዳ ኮይኑ ፍሉጥ እዩ ብዙሕ አንግላት ክረአዩ ማለት እዩ ዝዕነዎ ኣይጥየቀሉን ይበሃል እንድሕር ዳ ንብረታት ዓኒ ወይ ከዓ እንተፈሪሱ ክትየቀሉ ከም ዝኽእሉ ኣነ ዝግምት ብ10,000 ዝኾኑ ሰባት እውን ነዚ ፔቲሽን እዚ ክሳብ ዝሓለፈ ዓርቢ ማለት እዩ ፈሪሞም ከም ዘለውን ኣውፅኦም ኣለዉ ስለዚ እዚ እውን ክቡራት ተኸታተልቲ ሓደ ሓገዚ ማለት እዩ ሰባት ድግፍዎ ከም ዝኾኑ ዝሰብ እዚ ንበይኑ ከም ዘይኮነ ኣካል ናይ ተቃሲ ስለ ዝኾነ ጥራሕ ኣብዚ ኣትይዎ ዘሎ ቦታ ከም ዘለውን ብመልክዕ ደገፍ ይግለጽ ስለ ዘሎ ኣዝዩ ሓጋዚ እዩ ነዞም ነዚ ፔቲሽን ዘዳለዉ ሰባት እውን እንተዘይተጋገየ ከም በዓል ካፒተን ክምስገኑ ዝግብኦም ሰባት እዮም ክቡራት ተኸታተልቲ ነዚኦም ድላይ ትፍትሒ ንስኹም ባዕልኹም ፀገም ኣይትኾኑ ብምንታይ ክነግረኩም ናይ ህግደብ ገለ ስለ ዝተረኸበ ኢልኩም ኣብ ናትኩም ፔጅ ንሕቱ ዝርግሕዎ ኮይንኩም ባዕልኹም ኢኹም ትዋዕውዕዎ ቀጢፎም ዘርክብዎ ገለ ንዓኹም ክትሙት እዮም ንሕና ራይ ግድሰናኒ ድላይ ምግበር ዋላ ሚልዮን ይብፅሕዋ መን ተጀመራ እቲ ፔቲሽን ስለ ዝፈልጥ ብውሃ ፅቡቅ ገይረ ከፅርዮ እቲ ነገራት ኣነ ዝብለኩም ዘለኹ ፔቲሽን አንጻር ቫይስ ቨርሳ ካብ ናይ ጃን ዝገበርናዮ እሶም ከፊቶም ግን ናይ ሰብ ተሓሳስባ ከቕነ ህግደፍ ንምንታይ ነዞም ስራት ይፈርድዎም ሰስ ኣፎርቲ ፍራት እግዚአብሔር ኣሎ ኣይትፍረድ ካይትፍረድ ስለዚ መፅሓፍ ቅዱስ ብቐሊሉ ኣነ ኻሲ ኣብኡ ዘላ መሲልኒ ካብ ኣስመራ ተጀሚሩ ለኢንተርኔት ላኹም ፀኒዐ ካብ ኤርትራ ወፅያ ማለት ኣነ ኮፍ ኢለ ክሸይኒ እግዚአብሔርን ነው የምላችሁ እዚያ ሰብ እዚያ ቋዕዳ ሓን መጻኺ በቃ ያኽለክ ቴንክ ዩ ቋዕዳ ሓን መጻት ኮፍ ኢለ ክሸይኒ ሕጂ ከመይ ሊሸይን ኣሎ ማለት እዩ ናይ ገለገለ ይኹም ፈኸራ ኮኑ በዓልኩም ዝሓስኩማ ትመስሉ ታኣዩ ትጉድ ሕጂ ፈኪርካ ስኮፊልካ ዲኻ ክትሸይንስ ጠጠው ኢልካ ምሻን ጀሚርካስ እንታይ ይኸውን ዘለዎ ማለት ጉዳይ ኣቱም ሰባት ዝኾነ ነገር ኮይንኩምስ ብስምዒትኩም ኣይተዘራረቡታ ማንታ ጠኒሰሉ መፅኢ ክገርመካ እታ ቅድሚ 3 ዓመት ድበልክዋ ኣብዛ ምድሪ ከለኹም ዝወዳ ኣፈወርቂ ድበልክዋ ብተግባር ገይረያ ማንታ እንዳ ማንታ ይረኺብኒ ካልኣይ ወዳ ኣፈወርቂ መፅኢ ከፀለኩም ይፍላይ ከምዚ ከማኸንዓኻ ማለት ፈልጦለይ ቁርዑ ህዝቢ እዩ ኣብዚ ክትመፅእ ከለኻ ግን ካልእ ስለዝኾነ ማራእኹም ተፅልኡኒ በቃ እትዮም ገለገለ ዝኾኑ ክትብሉ ትውዕሉ ዚ ቁርብ ኤርትራውያን እንዳበልኩም ምስሊ ናይ ኤርትራዊ ክህልወኩም ክኽእል ኣለዎ ብሽም ኤርትራዊ ኣይትሸቅጡ ሕብረተሰብ ኤርትራ ቅዱስ እዩ ትሑት እዩ ሓጋዚ እዩ ደንጋፂ እዩ ለዋህ እዩ ኦኬ ስለዚ ኣይትም ዘይምስሉ ኣይትምሰሉ ኢላ ሂባትኩም ኣላ ማለት እዩ እስኪ ናብ ያሬዶ ማቆይ ሓመድና ኣሕሊፍናይ ንህብል ብጣምናይ ባሕርና ሚሊታሪ ተኸዲኑ ሊፕስቲክ ተለኻኺዩ ካብ ኣዲስ ኣበባ ክቡል ኢሉ ከቲተ ኣለኹ ክብሎም ቀኒ እሱ ግን ናብ ጥቓ ዶሽካ ብሬን መስርዕ ብሬን ክሊፕ እዩ ከልዕል ቀኒ ኮይኑ ባጎቤ ነቲ ጁንታ ውሕጥ ኣቢሉ እሊ ምሰበለሉ ግን ተመሊሱ ከምዚ መኸተ ዘካየደ ዓይነት ገይሩ ምናልባት ባሕር እውን ሕጂ ከምኡ መስለ ኸውን ሕጂ ግን ኣብ ባሕርና ገፁን ተጠሚቱ ነተን ዘለዓለን ክሊፕ ኣረኪቡ
بحبوتاتون هبوتاتون هبتا بحر زلو كركبي بحر زبالي بلونيج ازي تاريخ نايز كم زندابو الحجيز حسوم قربيت كم زي امن يا شوما زمانتي زي ام قدم قوله زحدغو اي مسلني قدلسي وي كم زي قچا قد دحدي قومو ينورت بلني زلوا فخران صلاتن بقى بتعم يزسحقك بقى خوينو بقى مستጻለ ሁሉ ጊዜ በቃ እንዳፈከረ ዘላለም ይዝነብር ትቦልጠጋ በሰለስተ ወርሕ ሰልጢኑ ሰራዊት ትግራይ ሲን ዓኻ ማለት እንባታ አይዝበሃል እንባ ጽበት እንባ ገለ እንዳ አዞረካላሽ አሽካዕላ ላተጫወትካ ጎ ከሪምካ ሓጊኻ ገለ ክንደይ ቀለብ ተሰኒዕካ ኣሎ ዝበሃል ማለት መወዳእታ وفرح بفرح خوينكا موداتك بزخونه تحጋጊስካ ገለ طلب كتركب يلكا نيركا زركب طلب يلن اوريدي فشليو مالتي عدمن تقلاساي ودي حزبي مالتي بقى نعخاسي بتغباركا صفشلكا اوريدي منو متغبر يتقلن امبر كمتم اصاق حجي كمزي عينت حساسب حسكا تمصيخا كفيخا كفو يلو ناس كفيخا اني اخريكا لو ملقعها يكون كفو مالتا ቋንቋ ትግርኛ መውዛሕቶም ሲ መልኩዑስ ሕማቅ እዩ ኢሎም ዝገልጽዎ ኣለዎ ማለት እዩ ክፉእ እንተግባሩ እዩ ዝብል ዘለኹ ኣነ ተግባሩስ እከይ ማለት እዩ ከምዚ እንዳፈከረ እንዳደረፈ እንዳሽከዓለ ለገለ ዝነብር ሰብ ምሻለኩም ኮም እዩ እዚ እንታይ ኣለዎ ሞ እዚ ፉሊ ዝረአና ኣሎ የለን ደንጊጹ ይነበረት ሰራዊት ነው ዋላ ኤርትራ ገለ ኣብሽረ እንተለኹ ኣነ ክሪኦ ከለኹ ኣትቆለሲ ዝተደናገጸ ዝፈረሐ فرحو نبعلو قدفوما نخالي سب زي أمن سيفيل زبهال نوعلو زفرح استوسنا عب العلي جريكان أو العلي تايز بهال انت صعين صغيد بك أخمو خمنا يقدم ولا بخدان درجاب ولا بزخونا نقر تفسيرين وعلى بتعم يسكح بزخونا من قدي زي بتصبق تايز بهال تقرص يكونن بتصبق أكايد أو يكا من قصاص تقرص نقر يكونن كريو خلوخون أنا استفلي نجر مالت علامة نيرو نت علامة خبيرو ويكعب علامة صبغ زخونة نوح رأي قد سنة تزمت صبغي نوح رأي كم زي سنة أجن كم زتري وزر لهم بعدي نجرنا له نحنا خد جرنا نسينا وتحد غامر هاي اللي على نحنا هنيا وكين كذا غامر خد على الكائن بركلت هذا أزجورا زعينة الزهم زي مستأساس تعوي قربتي هاب كذب بهالزبلنا يو እንታይ ይዕድም መልካዝ ሕጂهم ዝዓይነት ሓደ ዝወራዘ ክፉ ጸላይ ኣብ ዝሓለፈ ኣብ ቦታ ሰሜን እዚ ቦታ ከይዳሲ ናይ እዚ ኣማለትዩ ብ24 ጥቅምቲ ንዝተፈጠረ ኩናት ማለት ብምንታይ ዓይነት ከም ተረዳእቶ ብዙሕ ኣይፈለጥኩ ነረ ብዝኾነ ግን ንሳ ተማሂራትሉ ጉዳይ ትክክል ከም ዘይኮነ ሓሲባላ ብዙሓት ሰባት እንበር ነዚ ኣኹም ዚ ክትብላ ይግባእካ ነርካ ዝበልኩም ሰባት ንባዕላይ ቅርታት ሓታ ከሰሚዕኩም ማዶ አይ ዶንት ኖ ጊዜ ሰሮት አንድ ቪዲዮ ነበር እሱም የሰሜን እዝ ሆኜ ዛው መሬቱ ላይ ሆኜ ተናገርኩት ንግግር ነውና በዛ አንድ ማብራሪያ መስጠት ስላለብኝ ነው የመጣሁት ማለት ነው እና እዛ ሰሜን እዝ ላይ ሆኜ ተናገርኩት ቪዲዮ በጣም ቅሬታን አስነስቷል ያው እኔ በክፋት አስቤ ወይ ሰላምን ባለመፈለግ ምክንያት ምናምን አይደለም ያን ቪዲዮ የሰራሁት በቃ ትግራይ ምድር በመርገጤ አይ ዋስ ሶ ኤክሳይትድ በጣም ደስተኛ ስለነበርኩኝ ነው እነዛን ቃላቶች ተጠቀምኩት የነበረው እንጃ አንዳንድ ጊዜ በጣም ደስተኛ ስትሆኑ ኦቨር ደስታ አንዳንድ ጊዜ ያሰክራል ይባላል አይደለ እና በጣም ደስተኛ ስለሆንኩኝ ነው ያንን ነገር ስናገር የነበረውና በክፋት ማስቤው አይደለም ወይ ሰላም ባለመፈለግ አይደለም ያን ነገር የሰራሁትና ቅሬታ ማስነሳቱ በዛኛው ወገን ሆነ ስታዩ እውነት ነው ምክንያቱም ያ የተናገርኩበት ወይም የገለጽኩበት አገላለጽ ሮንግ ነው ያው እኔ በክፋት አስቤው ወይ በመናምን ሳይሆን ያው ደስታዬን ለመግለጽ የተጠቀምኩት ቃላቶች ናቸው ግን ሰላም ካለመፈለግ ወይ በሞተ ሰው ለማሾፍ አይደለም ያው ኦፍ ኮርስ ብዙ ዋጋ ከፍለንበታል ብዙ መስዋዕትነት የተከፈለበት ቦታ ነው ብዙ መስዋዕትነትን ከፍለናል እስካሁንም እየከፈልን ያለነውና ደስተኛ በመሆን የተናገርኳት ቃል ናትና ለዛ ደግሞ በሁለቱም ወገን ላለ እጅግ በጣም ይቅርታ ጠይቃለሁ በጣም ከልቤ የመነጨ ይቅርታ ጠይቃለሁ ያው ከሶስተት ከብረት ዝገት አይጠፋም እንደሚባለው
በጣም ትልቅ ይቅርታ ጠይቃለሁ። ዋኑ ይቅርታ ምሕታት ኪዩ ማለት እዩ ስለዚ ይቅርታ ሓቲቶሊ አትብል ዘላ ንሕናውን ብኾሚ ኣነውን ተረዲኤ ነይረ ማለት እዩ ከምዚ ሲ ክትገብር የብላን ዝብል ናይ ባዕለ የዘራርባ እዩ ብዙሓት ሰባት ከዓ ከም ጌጋ ይቆፀርዎ ነይሮም ንሽዑ ንግዚኡ ማለት እዩ ንሳቶም ስለዘይተረድኦም ይመስለኒ ሕጂ ግን ተረዲኦም ኣሎ ጽቡቕ እዩ ተሓሳብ ንቐጽል ናብቲ ቀጺሉ ዘሎ ቪድዮ ኣብ ህዋ የብለኩሚ ኣብ ሰማይ የብለኩሚ ኣብ ዝነብራ ኣፍታል ንብረላ ኣሎ مثال الموردي مديبت اندحر أخوينا حزب ما مراحته كورد كديب تزيفيلو مسدي على الأرق على الحمم على الموت خوينو انتهي مالتي نسقا ጨኒቁና እዩ ዘሎ ንሕና ወን ማለት እዩ ስለዚ ጭንቀት ብጭንቀት ኮይኑ ዝቀንየት ወልድ ደስ ክቀጽል ንስኻ መንኻ لما انت ناس عدرات تايون سمعه اوروبلان معرفي ايربورت يتسرحلنا ذو الحته طلع لهم عدرات ويو صلاتنا تግራይ ልዕሊ ዓቕማ ኤርፖርት ወሲዳ መቐለ ኤርፖርት ኣለዋ ኣክሱም ኤርፖርት ኣለዋ ሽረ ኤርፖርት ኣለዋ ሕመራ ኤርፖርት ኣለዋ ድሓር ስኳሲዶምዎ ኣርባዕተ ኤርፖርት ኣለዋ ዩኒቨርሲቲታት መዓት ኣለዋ ልዕሊ ዓቕማና ተባሃለት ክንደይ ተቐጥቂጣ ልዕሊ ዓቕማ ማዕቢላና ተባሃለት ክንደይ ክምዕብል ዝግብኦ ዩኒቨርሲቲታት ሃንፅና ኢሎም ክንደይ ተፀሪፉ ድሓር ብዓቕማ ዩኒቨርሲቲ ክብለ ይኹን ኣብነት ዛዕዱራት ዩኒቨርሲቲ ኣለዎ يزاحنا أديس مرحين فابريكا شعبي على أفريقيا ومبر أديس مرحين فابريكا يروي ولا لا إفلاس مبر كاليجن هذا إيربورت يلو حاتي أبتين أمنت زوايلو يونيفرسيتي لا حاتيتو عوي عادي خيدي عدوى مسحاتته عدوى مسكرن تاعكم مسحاتت أقسم مسحاتته من الوقت أقسم بابور كولي خلي إيربورت لازلو يونيفرسيتي لازلو معتي كولي كولي منو عبيد زي اللي كيلي انت عادي مو بابوري اللي انت حاتيتنا بابوري اللي تزحتت شبيه على الايربورت سي هذا تاينا نغورنا يزخدو نحتاج دو من خلكلنا يمثلنا هندي نمنتايدنا نسرح زلنا كم حزبي بابوري اللي تزحتت شبيه على الايربورت سي كمزي انت عايز بهالكويو بقى مالت بزحنا ايربورت سلازي صقمي يلن عدغرات مدحاينت فابريكا اي بي اف ገለስልን ኖሮም ሲ ምንም صقمي የለውም ታይለ ገይሮም ሊፈልጥዮም اي بي اف እንታይ ገይርን ህዝቢ ይፈልጥ ሕጃብ ሶሎዳ ዘሎ ተተኺዱ ዘሎ ታይ ዝባሃለ ሲ ጨርቀ መርቂ ኣብ ዓዲ ዘሎ ሸርፎ ጻዲ ቀኒሱ ንህዝቢ ዲኸዲኑ ህዝቢ መብዛሕቱ ሰብሪ ኸ እንድሕርዳ ኮይንካ አዲዳስ ዝብል ወይ ካ አቢዳስ ዝብል ማለት ናይ ፌክ ዝኾነ ናይ አዲዳስ ሎጎ ተኸዲኒ ዝኸይድ ታይ ካብ ወጻ ካብ ቻይና ከም ዝመጽ ማንም ሰው ይፈልጥ كابت ماصو كابت صحف وكابت براند قال ندارخا مالتي even including ابانا كوني 100% confidence بالكوتن تسرح تيشرت وصين حد منغستاو اخيباتاتن قالن او غيركا زخونه دق انستيو غلغله صحف تزي كوينو كاب وصيو تخدونو خدان كابت فابريكا نسخات تقمو طقم انت زيلي خوينو نتني عد زنبره وي كاتي امبورت غبر نبركا مهرتسي زيتك اندحردا خوينس فابريكا انتاي يطقمو بسبب حيل نبعلو كندزيز أكل سرحتنياتات قصيرو يسرح نتوم سرحتنياتات قبو دموز مهيا يخفل نتاتهم نايتعنا خونتات دحننتهم انشورانس قلا فابريكا سيطقمو مالي سلازي اندستري تكنولوجي خبهال انتلو يا أغلن زبهال نقر الذي أبتزال خاي عدن نسخا مليئو زفاسس زي تقدبه كله دس بزولك تايز بهال اوتوميتد بزغونه سيستم اندا تمرحخا انداو علكا ويكا اندا سرحخا اغلغلوتكا فاسينيتر كينكا دس يلكا بميديا انداو علكا جن حزبي ايربورت قال حاتيتو قال خمزي زباجاتات زي قال غدفو مهرات دق عدنا مالتي اندحردا تخكلنيا زرداكم كوينو شمبايا منقد بابور تايز بهال اندرغراوند مزناقع انتليلناون كخفتي تيلكا تهزبي دليت انتزلو كخفتي يخل اندي سلام طرح انت تون وعلى مخفته تز ولا حن صقم يقولنكم عادت مالتي مو ازيس بتغبار كون زخل دو يغلي ولا حن صقم يقول بتغبار زي خون حرد اخوينو بحته ملقعات حاتيتي ترف بزخونه نايلو معنتي زربا نزي يزمسل نيرو كساب موداتا تاريخهم ماتو ام موداتا بزح علالاتن وقعتاتن سمعهم سيكم كمسيلكم قالخت كونو خم تخلو بعد ملؤ تسفاء زغرم كا غريمكم كوني مالتيو حدشتي يخم نز channel زي مبزحتكم رغصنيا سبسكرايب مغباركم ايترسعو نز channel مالتيو نتي لايكا هابو تلايك ندلي انايل بزخونه لوام قنا good light نحن حضرت حواتي ما نطيب